እዙ ድምፅ ራዲዮ ኤረና እዩ። ኤምባሲ ኤርትራ ብሪጣንያ ከራሩ ዝዓጠቑ በጋሚንዶታት ኣጥቂዖምና ክብል ወቒሱ። ኣብ ሶማል ኣመለይ ማእከላት ዝነበሩ ኣሳት 700 ቆልዑ ብዓጸቦ ሞይቶም። ግብፅን ኣልጀርያን ብዑደት ቀዳማይ ሚኒስትር ኢትዮጵያ ናብ ኣልጀርስ ኣብ ዲፕሎማስያዊ ምስሓብ ከም ዝርከባ ተገሊጹ። ኣርስታት ዜና ክትከታተሉ ጽኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣብ ሃገራት ኤሮጳን ኣሜሪካን ክካየድ ዝተወጠነ ፌስቲቫላት ተግደፍ ካብ መንእሰያት ሓያል ተቃውሞ ገጢምዎ መብዛሕትኡ ኣብ ዝፈሽለሉ ዘሎ ፍጻሜታት ሰበስልጣን መንግስትን ኤምባሲታትን ኤርትራ ዘለፋ ዝተሓወሶ መግለጺታት የውፅኡ ኣለዉ። ኣብ ሽወደን፣ ሆላንድ፣ ጀርመን፣ ዴንማርክ፣ ኖርዌይ፣ ብሪጣንያን ካልኦት ሃገራትን ዝርከቡ መንእሰያት ነቲ ብብርጌድ ንሓመዱ ዝተሰመየ ውዳበ ኣንጻር ፌስቲቫላት ተግደፍ ዘካይድዎ ምንቅስቓስ ብደለይቲ ፍትሒ ከም ዕውት ቃልሲ ኣንጻር ፕሮፓጋንዳ ምልካዊ ስርዓት ክርአ እንከሎ ሰበስልጣንን ኤምባሲታትን መንግስቲ ኤርትራ ድማ ናይ በጋሚንዶ ስራሕ ክብልዮም ጠቒሶም። ኤምባሲ ኤርትራ ብዓባይ ብሪጣንያ ብ6 መስከረም ኣብ ዘርግሖ ወግዓዊ መግለጺ ብሰንበት 4 መስከረም ኣብ ቀጽሪ ኤምባሲ ዝተሓስበ መደብ ዝኽሪ መበል 61 ዓመት ምጅማር ብረታዊ ቃልሲ ከራሩን ካልእ መሳርሒታትን ዝዓጠቑ በጋሚንዶታት ከሰናኽሉና ፈቲኖም ክብል ወቒሱ። እቲ ኤምባሲ መግለጺኡ ብተወሳኺ እቶም ነቲ መደብ ከሰናኽሉ ዝፈተኑ ጸላእቲ ኤርትራን ኩሉ ናይ ኤርትራን ዝኾኑ ተስፋ ዝቖረጹ ዘይ ኤርትራውያን እዮም ክሳብ ምባል በጺሑ። ኣብ ዝተፈላለየ ሃገራት ኣብ ስደት ዝነብሩ ኤርትራውያን መንእሰያት በብእዋኑ ከም ይኣክል ዝኣመሰለ ዝተፈላለየ ውዳቤታት ብምክያድ ኣንጻር ፕሮፓጋንዳታት ተግደፍ ክቃወሙ ምጽንሖም ዝፍለጥ እዩ። ጎነዝ ዝተሓወሶ ተቃውሞ ኣንጻር ፌስቲቫላትን ኣኼባታትን ደገፍቲ ህግደፍን ከካይዱ ግና ብዕብየቱ እዚ ናይ ሎሚ ዓመት ናይ መጀመርያ እዩ። ኣብ ሶማል ግዳያት ደርቂ ብዝዕቀብሉ ማእከላት ክእለዩ ዝጽንሑ ኣሳት 700 ቆልዑ ብሰንኪ ዓጸቦ ከም ዝሞቱ ሕቡራት ሃገራት ኣፍሊጡ። ማዕከን ቆልዑ ሕቡራት ሃገራት ዩኒሴፍ ብ6 መስከረም ኣብ ዘውፅኦ መግለጺ ካብ ጥሪ ክሳብ ሓምለ ዝነበረ 7 ዋርሕ ኣብ ዝተፈላለየ መእለይ ማእከላት ሞት 730 ቆልዑ ከም ዝመዝገበ ብምምልካት ብሰንኪ ዓጸቦ ብደረጃ ሃገር ናይ ዝሞቱ ብዝሒ ግና ካብዚ ክዛይድ ከም ዝኽእል ተሓሳሲቡ። ማይን መግብን ንምምዕራር ህዝቢ ካብ ቦታ ናብ ቦታ ክስደድ ምርኣይ ንቡር ኮይኑ ምህላው ዝጠቐሱ ሰበስልጣን ሃገር ብምትሕብባር ሕቡራት ሃገራትን ካልኦት መሻርክትን ዝቖማ ማእከላት መዕቆቢ ግዳያት ድርቂ ካብ ዓቕመን ንላዕሊ ከም ዘእንግዳ ኣመልኪቶም። ኣብ ከባቢ ሞቃዲሾ ንዝርከባ 9 ማእከላት እተመሓደር ፋዱማ ዋርሳማ ንማዕከናት ዜና ብዝሃበቶ ሓበሬታ ኣብ 3 ዋርሕ ብዓጸቦ ዝተሰነፉ 115 ቆልዑን ኣረጋውያንን ከም ዝኸበሩ ገሊጻ። ሶማል ኣብዚ 40 ዓመታት ዝኸፍአ ምዃኑ ዝተገልጸ ደርቂ ኣንጸላሊዋ ኣስታት ፍርቂ ካብቲ ልዕሊ 15 ሚልዮን ዝግመት ብዙሕ ህዝባ ተጸባይ ህጹጽ ረድኤት ኮይኑ ከም ዘሎ ኣህጉራውያን ትካላት የገንዝባ። እታ ሃገር ጎኒ ጎኒ ትገጢምዋ ዘሎ ባህርያዊ ደርቂ ዘይርጉእ ፖለቲካዊ ኩነታትን መስፍሕፋሕ መጥቃዕትታት ኣሸባብን እውን ተወሳኺ ሰብኣዊ ቅልውላው ፈጢሩ ይርከብ። ፕሬዚደንት ሶማል ሓሰን ሼክ ማሕሙድ ብዛዕባ ህሉ ኩነታት ሃገሩን ዘድልያ ሓገዛትን ብዝምልከት ምስ ፕሬዚደንት ኣሜሪካ ጆ ባይደን ንምምይያጥ ኣብዚ ወርሒ እዚ ናብ ዋሽንግተን ከምርሕ ምዃኑ ዲፕሎማስያውያን ምንጭታት ኣሚቶም። ኣብ ሶማል ንዘሎ ሰብኣዊ ቅልውላውን ህጹጽ ሓገዝን ንምብርካት መሻርክቲ ሃገራት ኣሳት 1.6 ቢልዮን ዶላር ክልግሳ ሕቡራት ሃገራት ይምዕፀን። ግብፂ ኣብ ወርሒ ሕዳር ኣብ ኣልጀርያ ክካየድ ተመዲቡ ዘሎ ዋዕላ ሃገራት ዓረብ ናብ ካልእ እዋን ክሰጋገር ትደፍኣሉ ከም ዘላ መርበባት ዜና ዞባ ቃሊሕን። ኣብ 2020 ከምኡውን ኣብ 2021 ብሰንኪ ስግኣት ለበዳ ኮሮና ቫይረስ ዘይተኻየደ ዋዕላ ማሕበር ሃገራት ዓረብ ንምትእንጋድ ትሰርሕ ከም ዘላ ዘረጋገጸት ኣልጀርያ ብወገና ብዛዕባ ናይ ግብፂ መርገፂ ንምንጻር ብሚኒስተር ጉዳያት ወጻኢ ዝምራሕ ላዕለዋይ ወኪላ ናብ ካይሮ ልኢኻላ። ሚኒስተር ራምታን ራመላ ብ6 መስከረም ምስ ፕሬዚደንት ግብፂ ዓብደልፋታሕ አልሲሲ ኣብ ቤተ መንግስቲ ሸርም አልሼክ ኣብ ዝተራኸበሉ ካብ ፕሬዚደንት ኣልጀርያ ዝተላእከ ደብዳቤ በፂሑ። ፕሬዚደንት ኣልጀርያ ዓብደልማጂድ ጠብዑን ኣብ ደብዳቤኡ
እቲ ግብፃዊ መዘኖ ኣብቲ ኣብ ኣልጀርያ ዝካየዱ ዋዕላ ሃገራት ዓረብ ክሳተፍ ወግዓዊ ዕድመ ከም ዘቕረበሉ እተን መርበባት ሓቢረን። ፕረዚደንት ግብፂ ብወገኑ ኣብ ኣልጀርያ ንዝካየዱ ዋዕላ ሃገራት ዓረብ ዘለዎ ደገፍ ብምግላጽ ክሳተፍ ምዃኑ ንሚኒስተር ራምታን ከም ዘኣንፈተሉ ጠቒሰን። ግብፂ ምስ ኣልጀርያ ዝምድናኣ ንምምሕያሽ ክትሰርሕ ድሌት ከም ዘለዋ ክትገለጽ እኳ እንተጽንሐት ብ28 ናሓሰ ኣብ ኣልጀርያ ዑደት ዘካየደ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ዝተገብረሉ ቀባብላን ግና ከም ዘይሕጎሳ ክስማዕ ቅኒ እዩ። ቀዳማይ ሚኒስተር ኣብይ ኣሕመድ ኣብ ናይ ኣልጀርያ ዑደቱ ምስ ፕረዚደንት ኣልጀርያ ብዛዕባ ህሉ ኩነታት ኢትዮጵያን ዞባ ቀርኒ ኣፍሪቃን ምሕያል ዝምድና ምስ ኢትዮጵያ ከምውን ኣብ ጉዳይቲ ምስ ግብፂ ዘሳሕባ ዘሎ ምህናፅ ዲጋ ተሃድሶን እዩ ተመያይጡ። ሃገራት ዓረብ ኣብ ኣጠቓቕማ ናይል ንመርገፂኣ ክድግፋ ግብፂ ዲፕሎማስያዊ እምነት ኣሕዲራትለን ከም ዘላ እዩ ዝግለጽ። እንተኾነ ኣልጀርያ ንቀዳማይ ሚኒስተር ኢትዮጵያ ዝገበረትሉ ቀባብላ ኣብ ግብፂ ኣሉታዊ ስምዒት ከም ዝፈጠረን ከም ግብረ መልሲ ድማ ኣብ ኣልጀርስ ክካየድ ንዝተመደበ ዋዕላ ሃገራት ዓረብ ክናዋሕ ዲፕሎማስያዊ መሰናኽል ትፈጥር ከም ዘላ ተንተንቲ የረድኡ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።